እዙይ ሬድዮ ኤረና ድምጽ ራዲዮ ኤረና ክቡራት ተኸታተልቲ ሬድዮ ኤረና ዕዙዝ ሰላምታና ተቐበሉ ኣብ ከተማ ፓሪስ ካብ ዝርከብ ስቱዲዮና ናይ ሎሚ ዕለት 8 ሐምለ ፈንወና ንምጅማር ኣርእስታት ዜና ከንቀድም ኢና። ስዑድ ዓረብ ኣሳት 80 ኤርትራውያን ሰጉጋ ኢትዮጵያ ውሽጣዊ ይኹን ግዳማዊ ዶባታ ካብ ቅዋም ወጻኢ ብሓይሊ ከይትቕይር ኣሜሪካ ፀዊዓ። ኣብ ዳርፉር ንመዓልታት ኣብ ዝቕፅለ ግጭት 10ታት ተቐቲሎም ዝብሉ ናይ ሎሚ ኣርእስታት ዜና እዮም። ዝርዝር ትሕዝቶኦም ይቕፅል። ሰናይ ምክትታል። እዙይ ሬድዮ ኤረና ድምጽ ራዲዮ ኤረና ስዑድ ዓረብ ዝሰጎጎቶም ኣሳት 80 ኤርትራውያን ዝሓለፈ ቅንያት ናብ ኤርትራ ከም ዝኣተው ምንጭታት ሬድዮ ኤረና ሓቢሮም። እቶም ብመርከብ ዝኣተው ኤርትራውያን መብዛሕትኦም መንበር ፍቓድ ወይ ኢጋማ ዘይጸንሖም ኮይኖም ብመገዲ ኤምባሲ ኤርትራ ሊሴፓሴ ወይ ድማ ናይ ይሕለፍ ፍቓድ ዝተዳለወሎም ኣብ መዳጎኑ ማዓስከራት ሃገር ዝጸንሑ እዮም። ንሳቶም ናብ ኤርትራ ዝኣተውሉ ካብ ኮቪድ ናጻ ምዃኖም ክሳብ ዝረጋገጽ ኣብ ከባቢ ባጽዕ ኣብ ዝርከብ ከም መወሸቢ ማእከል ዘገልግል ህንጻ ተታሒዞም ይርከቡ። ስዑድ ዓረብ ብሰንኪ ለበዳ ኮሮና ቫይረስ ደው ኣቢላቶ ዝጸንሐት ሕጋዊ መንበሪ ፍቓድ ዘይብሎም ወጻእተኛታት ነናብ ዓዶም ናይ ምስጓግ መስርሕ ብዝሰፍሐ ትቕጽሎላ። እታ ሃገር ኣብ ወርሒ ለካቲት ኣስታት 100 ዝኾኑ ኤርትራውያን ብተመሳሳሊ ገባብ ከም ዝሰጎገት ይዝከር። ኣብዚ ዝሓለፈ 5 ዋርሕ ልዕሊ 7,000 ኢትዮጵያውያን እውን ናብ ዓዶም ኣፋንያ። ኣብ ኢትዮጵያ ኩሎም ወገናት ተጻቦታት ከወግዱን ቀዋሚ ምቁራጽ ሰቑሲ ንምትግባር ኣብ ስምምዕ ክበጽሑን ኣሜሪካ ፀዊዓ። እታ ሃገር ነዚ ጻውዒት ዘቕረበት ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ብ6 ሐምለ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝገበሮ ናይ ቴሌፎን ዝርርብ እዩ። እቲ ላዕለዋይ በዓል ስልጣን ኣሜሪካ ምስ ቀዳማይ ሚኒስትር ኣብ ዝገበሮ ዝርርብ ኣብ ትግራይ ካብን ናብን ዘራኽብ ድልድል ምፍራሱ ኮኒኑ። ባይቶ ጸጥታ ሕቡራት ሃገራት ብ2 ሐምለ ዝገበሮ ፍሉይ ኣኼባ ዘቐመጦም ነጥብታት ኢትዮጵያ ከተተግብር ዝጸውዐ አንቶኒ ብሊንከን ሰራዊት ኤርትራን ምልሻታት ኣምሓራን ካብ ትግራይ ጠቕሊሎም ክወፁ ውሕሱን ዕንቅፋት ዘይብሉን መስመራት ሰብኣዊ ሓገዛት ክኽፈት ኣብ ትግራይ ዝተፈጸመ ገበናት ብናጻን ግሉጽን ኣካል ምጽራይ ክካየደሉን ዝብሉ ምዃኖም ኣነጺሩ። ኣብ ልዕሊ እዚ ኣብ ኢትዮጵያ ዘሎ ውሽጣዊ ይኹን ግዳማዊ ዶባት ወይ ክልላት ካብ ቅዋምታ ሃገር ወጻኢ ብሓይሊ ምቅያራት ከይግበረሎም አንቶኒ ብሊንከን ምስ ኣብይ ኣሕመድ ኣብ ዝገበሮ ዝርርብ ከም ዘስመረሉ ኣፈኛ ክፍሊ ጉዳያት ወጻኢ ኣሜሪካ ነድ ፕራይስ ኣፍሊጡ። ብሊንከን ኣብ መወዳእታ ኣብ ኢትዮጵያ ተፈጢሩ ዘሎ ናይ ብሔር ይኹን ፖለቲካ ወጥሪ ነባሪ ፍታሕ ክረክብ እንተኮይኑ ኩሎም ወገናት ብዝቐልጠፈ ናብ ማኣዲ ዘተ ክቐርቡ ፀዊዑ። ኣብ ሱዳን ምዕራብ ዳርፉር ንሓያሎ መዓልታት ኣብ ዝቐጸለ ግጭት 10ታት ሰባት ከም ዝተቐትሉ ምንጭታት ዜና ካብቲ ከባቢ ሓቢሮም። በቲ ግጭት ብውሕዱ 5 ቁሸታት ከም ዝተቓጸላን ካብ ቤት ንብረቶም ዝተመዛበሉ ኣማይት ነበርቲ ድማ ኣዘሪብ ዝተባህለ ከባቢ ኣብ ዝርከብ ኣብያተ ትምህርቲ ተዓቂቦም ከም ዘለዉ መልኪቱ። መንግስቲ ነቲ ኣብ መንጎ ቀቢላታት ዝተጓሃረ ግጭት ንምህዳእ ዝወሰዶ ተሪር ስጉምቲ የለን ዝበሉ ነበርቲ ርእሰ ምሕዳርቲ ዞባ ዝኾነት ኤል ጀነይና ተቃውሞታት ኣብ ምክያድ ይርከቡ። እቲ 4 መዓልታት ዝቐጸለ ናይ ቀቢላ ግጭታት ዳግም ዘጓሃሮ ምኽንያት ኣይተነጸረን። ይኹን እምበር ኣብቲ ዞባ ኣብ መንጎ ቀቢላታት ብዘሎ ወጥርን ምትፍናንን ካብ ውልቃዊ ባእሲ 2 ሰባት ተበጊሱ እውን ናብ ናይ ቁሸታት ግጭት ከም ዘምርሕ ኣብቲ ከባቢ ተዋፊሮም ዘለዉ ትካላት ግብረ ሰናይ ይጠቕሱ። እዚ ከምዚ ኢሉ እንከሎ ካብ ዞባ ዳርፉር ጠቕሊሉ ዝስሕብ ዘሎ ዓቃብ ሰላም ሰራዊት ንዝተፈላለዩ ኣገልግሎታት ክጥቀመሉ ዝጸንሐ 14 መደበራት ንመንግስቲ ሱዳን ኣረኪቡ። እቲ መደበራት ናብ መንግስቲ ሱዳን ኣብ ዝርከበሉ ዝነበረ እዋን ግዳይ ዝምታን ስርቅን ከም ዝኾነ ተጠቒሱ። ንልዕሊ 13 ዓመታት ኣብ ዞባ ዳርፉር ተዋፊሩ ዝጸንሐ ዓቃብ ሰላም ሰራዊት ሕቡራት ሃገራት ካብዚ ዓመት እዚ ኣትሒዙ ጠቕሊሉ ክወፅእ ተወሲኑ። ኣብ ክንዱ ኣብ ፖለቲካዊ ምምኽኻር ዝሕግዝ ፍሉይ ጉጅለ ሕቡራት ሃገራት ኣብቲ ሃገር ተዋፊሩ ይርከብ። ዜና ኣብዚ ይፍጸም። እዙይ ሬድዮ ኤረና ድምጽ ራዲዮ ኤረና ነቲ ሓዊ በቲ በንዚን ብስኒት መሓሪ እዙይ ሬድዮ ኤረና ድምጽ ራዲዮ ኤረና ሓንቲ ኣብ ኮሌጅ ሓመል ማሎ ሕርሻ ትመሃር ከም ዝነበረት ዝፈልጣ ልፍዕቲ መንእሰይ ዘቢብ ነዚ ጽሑፍ ክትዕመኒ ዝሃብክዋ ስም እዩ 5 ዓመታት ቆፂረ
ማለት እታ 5 ዓመት ናይ ኣገልግሎት ዓመት ምዃናያ ሎማ ዓመት ክትምረቕ እንድያ ክብል ብቴሌፎን ሓተትኩ ኣይትምረቕን እያ ሓሚቓ ድያ ስንብዲ ለሓተትኩ ኖኖ ኣይፈለጥክን ዲኺ ስግረዶብ ክትከይድ ተታሒዛስ ተኣሲራ ሕጂ ብዋሕስ ወፂኣላ ስለዚ ንዓመታያ ክትምረቕ ወረት ንእሽተይ ሓዋውን ከምኡ ስግረዶብ ፈቲኑ ኣበፍ ዓበት ተኣሲሩ ነይሩ ሕጂ ወፂኡሎ ኣየናይ ንእሽተይ ሓዋ ኮለፍክዋ ረሲዕክዮ እቲ ብኡ ክስዋእ እንከሎ ሕቋፍ ዝነበረ ትናይ መወዳእታ በለትኒ ዝርዝር ሓበሬታ መሃብ ንፍዕቲ ዝኾነት ዘመዳ መንእሰይ ኣቦዞም ቆልዑ ብንእሽትኡ ተመርዒው ኣብ ርእሲ 3 ምስ ወለደ ኣብ ነፍሲ ወከፍ ጻውዒት ካብ ምስካፍ ጉቦኤ ፈጺመ መምላስ ዝሕሸኒ ብምባል ናይ ሕርሻን ጀርዲንን ናብርኡ ገዲፉ ናብ ሃገራዊ ኣገልግሎት ከይዱ ብዙሓት ምስኡ ዝተበገሱ ተጣዒሶም ካብ መገዲ ክምለሱ እንከለዉ ንሱ ግን ጽባሕ ንጎ ካብ ተገፊፍካ ንሳዋ ምውራድ ብድሌተይ ምኻድ ይሓይሽ ብምባል ምስ ኣዝዮም ውሑዳት መቕጻል መሪጹ ዘይተርፈካስ ብምባል ኩልና ቤተሰብ ውሳኒኡ ጽቡቕ ምዃኑ ኣተባባዕናዮ ኣይዶንጎየን ብ1998 ኣብ መንጎ ኤርትራን ኢትዮጵያን ኩናት ስለ ዝተጀመረ ወለዱን በዓልቲ ቤቱን ብሻቁሎት ክሕቆኑ ምስ ረኣና ንሕና እውን ሰንፈላልኮና ቅድም ኣይግበርካ እዚ ወደይሲ ከምቶም ካብ መገዲ ዝተመልሱ ተመሊሱ እንተዝነበርሲ ክሳብ ሎም እኳ ደቁ መኣበደ እነውለንዶ መዛንኡ ጽቡቕ ይነብሩ መንዶ ተንኪፍዎም እዩ ኢሎም ወላዲኡ ከስቆርቁሩ እንከለዉ ናቱን ናታን ዓሚማ ደቃ ክትዕንግል ትቃለስ ዝነበረት ዓዲ 20 ዘፋረቐት በዓልቲ ቤቱ ድማ ትነብዕ ነበረት ኣብ ጋሽ ባርካ ስለ ዝነበረ ግንባር ባድመ ፈሪሱ በቲ ኣብ ሓይልታት ኤርትራ ዝተፈጥረ ምምዝባልን ፈሓብትንን ተኸላቢቱ ብህይወት ከም ዝወፀን ድሓር ኣብ ተሰነይ ከም ዝተረኣየን በዓልቲ ቤቱ ፈለጠት ሎሚ ጽባሕ ከይበለት ንእሽተይ ወዳ ሓዚላ ንተሰነይ ነቐለት ካብቲ ዝነብረሉ ዓዲ ኣስመራ ምምጻእ ኣጸቢቑ ርሑቕ መጓዓዝ ከም ዝመስላ ስለ ዝፈልጥ ውሳኔኣ ገረመኒ ተሰነይ በቃ ርሑቕ ጥቓ ሱዳን ኢሎሞ ካብ ዓድና ሳልስቲ ክወስደልክዩ ኢሎምኒ ግን ክኸይድ እየ ንሱ እኳ ዘለዎ ሕጂ ተካልፉኒ ዕረፍቲ እንተመጸ ቁሩብ ዘይትጽበይ ምስ ተባህለት ዝመለሰቶ ነበረ ድሕሪ ቁሩብ ግን ሓሚሙ ተባሂሉ ሕክምና ኣተወሞ ኣይሰረረን ዓረፈ እቲ ቀብሪ ናይ ኣቦኡ ጥኡብ ደልዩ ዝበኪ ዝነበረ ቆልዓ ተሰነይ ምስከደት ዝሓዘቶ ድቂ እዩ ትምህርቲ ኣብዩ ስግረዶብ ስለ ዝተተሓዘ ድማዩ ተኣሲሩ ተፈቲሑ ዝበሃል ዘሎ ነዞም ኣቦኦም ብህፃናቶም ዝተፈልዮም ኣዲኦም መታወን መሲላ ዘዕበየቶም ቆልዑ ከም ኣብነት ዝመረጽኩሉ ምኽንያት ንብዙሓት ዝውክሉ ኮይኑ ስለ ዝተሰማዕኒ እዩ ዓባይ ሓፍቱ ንፍዕቲ ተምሃሪት ሕርሻ ብዲግሪ ንኽትምረቕ ሓንቲ ዓመት ምስ ተረፋ ስግረዶብ ሓሲባ ካብ ትምህርታ ተመዛቢላ ንእሽተይ ሓዋ ብመሰረቱ ኣብ መባእታ ደረጃ እንከሎ ትምህርቲ ተሓሲሙ ዶብ ክሰግር ተታሒዙ ትሕቲ ዕድመ እንከሎ ክእሰር ክፍታሕ ጀሚሩ እታ ሎሚ ዓመት ክትምረቕ ዝጽበያ ዝነበርኩ ዓባይ ሓፍቱ መምዝባላ ስለ ዘጓሃየኒ ንሓንቲ መሰተኣ ትኸውን ዘመዳ ሓንቲ ዓመት ምስ ተረፈታ ኤሮጳ መጽያኮ ትምህርቲ ዘይክትመሃር ትኽእል እያ ኢለ እቲ ኣብ ኣጋም ዝዛም ትምህርታ ካብ ኤርትራ ክትወፅእ ዝረበጻ ምኽንያት ከተረዳእኒ ሕቶታት ኣጽዒቐላ ኣብዚ ኮፍ ክብል ዝደሊ መንእሰይ የለን ኩሉ ክወፅእ እዩ ዝደሊ ምስ በለትኒ ንስኽኸ ኢለያ ኣነ ደኣ ዝኸይድ እንተዝኸውን ምሳ ንእሽተይ ሓፍተይ ምኸድኩ ንሳ ትምህርቲ ገዲፋተያ ነይራ ኣነ ትምህርቲ ቐጺለ ንሕና ኸዓ ዕድለኛታት ኢና ትምህርትና ምስ ወዳእና ብሞያና ደሞዝ ጀሚርና ወጻኢ ክኸይድ ደልየ ግን ብስግረዶብ ኣይደልን ነብሰይ ፈትየ ምስ በለት
ብመርዓኸ ገለ ሓዳር ዝደልዩ እንተረኸብና ምስ በልክዋ ዘይፈልጦ ይምርዖኒ ኢላ ክርትም ኢላ ሰሓቐት። መልሳ መለሳ ዝነበሮ ተስፋ ዝህብ ነበረ። ዕድሚኦም ንሳዋ ዘይኣኸለ ብብዝሒ ካብ ኤርትራ ይወፁ ከም ዘለዉ ዝደጋገም ሓበሬታታት ኣሎ። እዞም ትሕቲ ዕድመ ብዘይ ዘማእዝን ወላድን ዓባሓውን ሓፍትን ስለ ዝዓብዩ ወለዶም ብዝያዳ ኸዓ ኣዴታቶም ኣብ ኤርትራ ብዘሎ ኩሉ ዓይነት ማሕበራዊ ሕሰም ስለ ዝተጠቕዓ ንምእላዮም ስለ ዝተሸገራ ግዳያት ናይቲ ብኤርትራ ተፈጢሩ ዘሎ ዘይንቡር ኩነታት ምዃኖም ዝጠቅስ ገዚፍ ጸገም ኣሎ። እዚ ትንታነ እዚ ሓቂ ኮይኑ እቲ ነቲ ኣብ ኤርትራ ተፈጢሩ ዘሎ ጸገም መፍትሒ ዝወስድ ዘሎ ግን ንሓዊ ብበንዚን ጌርካ ምጥፋእ እዩ ዝመስል። ካብ ሓፈሻዊ ትንታነ ምሃብ ነዛ 3 ዓመት ተማሂራ 1 ዓመት ምስ ተረፈታ ስግረዶብ ሓሲባ ኣብ ውሽጢ ኤርትራን ከላ ተታሒዛ ተኣሲራ ሕጂ ናብ ትምህርታ ተመሊሳ ዘላ መንእሰይ ካብ ኤርትራ ከውፅኣየ። ብጥይት ተሳሒታ ወይ ፈንጂ ተሳጊራ ኢትዮጵያ እትያ ንበል። መሊሳ ኣሽሓት ከፊላ ንሱዳን ክትከይድ እያ። ደላይት ጽቡቓ ስለ ዝኾንኩ ኩሉ መሰናኸላት ሰሃራን ባሕርን ከይተንከፍኩ ኤውሮጳ እትየ ኣለኹ። ኤርትራዊት ስለ ዝኾነት ኣብ ኤርትራ ዘይንቡር ናይ ኣነባብራ ኩነታት ስለ ዘሎ ናይ ወረቐታ ጉዳይ ብዙሕ መሰናኽል ኣየጋጠሞን ተቐቢሎማ ንበል። መጀመርያ ትምህርቲ ክትጅምር እያ። እቲ ብስእሊ ክትሪኦን ከላ ኣፋ ማይ ዘምልኣ ዝነበረ ከተማ ምስ ረገጸቶ እቲ ዝተጸበየቶ ባህታ ወይ መቐረት ኣበይ ከይዱ ክትብል እያ። ጽምዋ ከም ዝባላዕ ኣራዊት ከፍርሓ ምስ ጀመረ እሞ ኸዓ እቲ ኣብ መንጎ ኣወዳት ሕዋታ ንሳ ጥራይ ጓል ብምዃና ዝሓንቀቐቶን በይና ምትራፍ ናይታ ክንድቦና ደን ኮይና ዝዕበየታን ዝሓንቀቐታን ኣዲኣ ዘኪራ እናሓንሳ ዓይና ምጻር ሲኢንዎም ምስ ዝተፍኦም ፈሳሲ ግዜ ክትሕልፍ እያ። ኣብ ኤርትራ ዝዓበየትሉ ዘይወዳእቶ ትፈትዎ ናይ ሕርሻ ትምህርቲ ከም ብሓድሽ ክጅምሮ እንተኾይና ናይ ስራሕን ገንዘብን ጉዳይ ከተወንዝፎ ኣለዋ። እቲ ኣብ ኤውሮጳ ክሳብ ተኣቱ ዝተኸፍለላ ገንዘብ ከ መን ክኸፍሎ እዩ? ብውሕዱ ሞሳቶም ኣብ ጽቡቓ ዝወዓሉ ክምለስ ኣለዎ። ኣብ ወፃእላ እናተባህለት ናብ ዓዲ ገንዘብ እንተዘይሰዲዳን ነቲ ዘዕበዮም ገዛ መልክዑ እንተዘይቀይራን ናይ ካብ መን ሓሚቐ ስምዒት ክቐናጥዋ ከም ዝጅምር ርጉጻት ምልክታት ኣለዉ። ስለዚ ከምተን መብዛሕትአን ቅድሚኣ ንኤውሮጳ ዝኣተዋ ኤርትራውያን ደቂ ኣንስትዮ ቀዳማይ ስጉምታ ትምህርቲ ምግዳፍ ክኸውን ከም ዝኽእል ርሒብ ተኽእሎ ኣሎ። ቅድሚ ስግረዶም ምሕሳባ ዝነበረ ባህጋ 10 ዓመት ካብ ኣዲኣ ድሒራ ኣብ 25 ዓመታት ተመሪዓ ቅድሚ 30 ዓመት ምምላኣ ዘድልይዋ ቆልዑ ክትወልድ እዩ መደባ ነይሩ። ድሒራ ግን ኣብ ወፃእ ሃገር ኣብ ጽቡቕ ገዛ ምስ በብዓይነቱ መጻወቲታት ዝሰኣሉ ቆልዑ ከቕንእዎም ስለ ዝጀመሩ ኣብ ኤርትራ ኾንካ ሓዳር ናይ ምግባር ባህጋ ተዳኺሙ። ብመንፋዕታን ትሕትናኣን ዓይኒ ዘውደቑላ ወዳት ንቑም ነገር ክሓትዋ ምስ ጀመሩ ኣብ ኤርትራ ኾይነ ሓዳር ክገብር መደብ የብለይን እያ ትብሎም ነይራ። ሕጂ ወፃእ ሃገር እያ ዘላ። ዝሓታ ወዲ ይኮነን ኣበይ ከም ዘላ ዝፈልጥ ሰብ እውን ውሕድ እዩ። ገለ ትፈልጠን ደቂ ኣንስትዮ ከይተመርዓዋ ከም ዝወለዳ ክትሰሚዐ ኣዲኣ ናይ ሓንቲ ጓላ ንቡርን ወግዕን እንተዘይርያ ናይ መን ክትርእያ ስለ ትብል ኣብ ከምዚታት ከም ዘይትውዕል ቃል ኣትያያ። ብ12 ዓመት ተዓብያ ቅድሚኣ ኤውሮጳ ዝኣተወታ እሞኣ
ዕድመ መርዓኣ ከም ዝሓለፈ ምስ ዘከረት ገለ ፍርሒ ክስምዓ ከም ዝጅመር ፍሉጥ እዩ። ኣብ ኤርትራውያን ዝተኣከብሉ ማሕበራዊ ኣጋጣሚ ምስ ከደት ኣብ ዘይዕርፍ ናይ ጉልበት ስራሕ ተዋፊረን ወዘን ነጺፉ ዝማደዋ ደቂ ኣንስትዮ ክትርኢ ምስ ጀመረት ኣብ ኤርትራ ክመጻን ከለዋ ዘቕንዓ ዝነበረ ገጸን መዓስ ከም ዝነጸፈ ተገዲሳ ከተጣየቐሉ ክትጅምር እያ። ኣብዚ ደቂ ዓዳ ዝተኣከብሉ ኣጋጣሚ ከምቲ ኣብ ኤርትራን ከላ ምስ መዛንኣ ተኣኪባ ዓዊላ ክትስሕቕን ከተዕልልን እኳ እንተደለየት ሰብ መምስ መማጽእቱ ጉጅም ጉጅም ኢሉ ዓቂኑ ክዛረብ ምስ ረኣየት ኩሉ ነገር ካብ ዝሑል ናብ በረድ ዝተለወጠ ኮይኑ ክስማዓዩ። ካብቶም ግልጽ ኢሎም ዘይረኣይዋ ገሊኦም ካብ በኣካል ብኦንላይን ፍቕሪ ከሰማቕሩ ከም ዝደልዩ ምስ ሓተትዋ እሞ ብርግጽ ክትስንብድ እያ። ንባዕሎም ባህሎም ቀይሮም ክነሶም ባህሊ ዓዳት ተኽብር ጓል ከም ዝደልዩ ምስ ነገርዋ እሞ ምግራማ ዶብ ክትስእነሉ እያ። ገንዘብ ልዕሊ ኩሉ ብዝስራዓሉ ዓለም ስራሕ እንተረኺባ ክትረኽቦት ትኽእል ስራሕ እንተጀመረት ከም ዝሕሻ ድሮ ወሲናያ። ነገር ትምህርትስ መውደቐቶ ነገር ሓዳርን ውላድን ግን ወላ ንሳ ከተዋድቖ እንተደለየት ኣዲኣን ቤተሰባን ግን ኣይከደቅስዋን እዮም። ኣብዚ እውን ኣነ ክምስክር ክእል እየ። ብንእሽተኣን ከላ ነዲኣ ትምህርታ ትወድእ ከይተመርዕውዋ ምስ በልክዋ መምሃር ትትመሃር ዕድመ መርዓ ግን ክሓልፍ የብሉን። ዕድመ ጓል ዕዝር እዩ ዝብል ኣብዛ ጐነይ ሓዳር እንተትገብረለይ መሓሸኒ ክትብል ሰሚዕ እያ ነይረ። ኣብ ወጻኢ ተሰዲደን ዘለዋ ደቂ ኣንስትዮ ዓድና ክንደይ ካብአኔን ኣብቲ ዝግበአን ጊዜ ዝምርዓዋ ዘለዋ፣ ክንደይከ ብዘይ መርዓ ይወልዳ፣ ክንደይ ይፋትሓ፣ ክንደይከ ከይተመርዓዋ ክምርዓዋሉን ክወልዳሉን ዝግበአን ጊዜ ሓሊፍወን። ስደትን ማሕበራዊ ምምዝባልን ከጽንዑ ንዝደልዩ ኣብ ደቂ ኣንስትዮ ኤርትራ እንተተኪሮም ንስርሖም ዘርዝን ብዙሕ ጥረ ነገራት ክረኽቡ ይኽእሉ እዮም። እዛ ዘበገስክዋ ሲናርዮ ክዛዝማ እዛ ቖልዓ ንምንታይ ዕላማያ ካብ ኤርትራ ወፂኣ ገንዘብ ከምቲ ዝሓሰበቶ ከም ዘይሽምጠጥ ድሮ ረጋጊጻላ። ረሲዐባ ኸዓ ኤሮጳውያን ብዛዕባ ስደተኛታት ወግሒ ጸብሒ ክዛረቡን ከማረሩን ክትሰምዕን ከላ ኣብ እንዳ ዘይደልይዋ ስድራ ስለ ዝደለየቶም ጥራይ ምስኦም ተጸጊዓ ትቕመጥ ከም ዘላ ክስምዓ ከም ዝጅመር ዘየጠራጥር እዩ። ብዓብዪ ኸዓ በየን ከም ዝመጸ ዘይትፈልጦ ኣብ ሓደ ውቅያኖስ ተደርብያ ከም ዘላ ዝነግራ ስምዒት ዋላ ገጽ ክትከልኦን ተፈተነት ቅሳነታ ከም ዝኸልኣ ትሕዝዮ። መጻኢ ዕድል ዛ መንእሰይ እንታይ ክኸውን? እትረፍ ንሕና ነሳውን ኣይትፈልጦን እያ። ኩልና ኣጸቢቕና ፈሊጥናዮ ዘለና ነገር ካብቲ ሰራውራ ተወንቂሳ ኣብ ካልእ ክትከል ደልያ ትቃለስ ከም ዘላ ጥራይ እዩ። ዘቢብ እዚ ብዛዕባኣ ዝጸሓፍክዎ ክትሰምዖን ሓሳብ ስግረዶብ ጠቕሊላ ክትገድፎን ኣብቲ ሰራውራ ዘለዎ መሬት ክትጥጥዕን ነዲኣ ተስፋ ክትኮናን ተስፋ ገበር። ሕጂ እውን ዳግም ንስግረዶብ እንተተበጊሳ ግን መገዳ ከም መጽዓን ይጠቕለለላ ካብ ምባል ሓሊፈ ዝብላ ይብለይን። እዚ ትምህርቲ ዝተሓሰመ ሓዋውን ነዞም ካብ ኤርትራ ብዘይ ወለዲ ዝወፁ ዘለዉ ትሕቲ ዕድመ ከም ወኪል ንሕሰቦ። ኢልዩ ቋንቋ ክመሃር ዕድሚኡን ዘለዎ ደረጃ ትምህርትን ኣይሳነን እዩ። ኣብ ኤርትራ ትምህርቲ ዘቋረጹ ናይ ሳዋ ዕድሚኦም ዘይኣኸለ ሓዲግ መዲግ ዝኾኑ ብዙሓት ትሕቲ ዕድመ ከም ዘለዉ ዝደጋገም ሓበሬታ ኣሎ። እዚኦም እውን ውፅኢት ናይቲ ኣብ ኤርትራ ዘሎ ኩሉ ዓይነት ከቢድ ጸገማት እዮም። እቶም ኤሮጳ ዝበጽሑ
ክንደይ ካብዚኦም እዮም ነቲ መርዛም ውሕጅ ተጸይኖም ነቲ ኣብ ኤውሮጳ ዘሎ ኣወንታዊ ጸጋ ተጠቒሞም መጀመርያ ንነብሶምን ስድሮኦምን ክኾኑ። እዚ ርእሲ እውን ነቶም ሰብ ሞያ ጽቡቕ ስራሕ ዝፈጥር ገዚፍ ደንጎላ እዩ። ኣብ ኤርትራ ዘሎ ኣብያተ ትምህርቲ ምስ ቁጽሪ ህዝቢ ኤርትራ ክወዳደር እንከሎ ውሑድ ኣይኮነን። ኣብ ብቕዓቲ ትምህርቲ ብዙሕ ሕሜታታት እኳ እንተሎ ብሞያውያን ዝወሃብ ፍርዲ ጥራዩ እቲ ቕኑዕ ዝቐረበ ኢለ ዝኣምን። ካብ ተመክሮይ ክዛረብ እንተኾይነ ግን ካብ ወጻእተኛታት ንላዕሊ ኤርትራውያን መምሃራን እቶም ዝነፍዑ መምሃራን ምንባሮም ክምስክር ኽእል እየ። ሓደ ድኹማት መምሃራን ንፉዓት ፈተንቲ ከም ዘጋጥሙን እውን ኣይርስዖን። መንግስቲ ኤርትራ ሓድሽ ኣብያተ ትምህርቲ እናሃነጸ ንመምሃራን ከፍርስ እንከሎውን ናይ ዓይኒ ምስክር እየ። ትምህርቲ ውፅኢት ናይ ብዙሕ ነገራት ስለ ዝኾነ ከም ኩሉ ትካላት ኤርትራ ትምህርቲ ኤርትራ ብኸቢድ እኳ ይተሃሰ ዓመት መጸ ዝምረቑ ተምሃሮ ምርኣይ ግን ተስፋ ዝህብ እዩ። ክሳብ 1 ዘለዎም ን2 ዓመት ኣብ ሰዋ ዝተፈላለየ ሞያ ምቕሳሞም መኽሰብ እምበር ክሳር ኣይኮነን። ናብራ ከተማ ናፊቖም ነዚ ዕድል ዝተሓሰምዎ ብውሳኔ ደቆም ዝጓሃዩ ወለዲ ፈልጥ እየ። ስለምንታይ ጸቕጢ ከም ዘይገብሩሎም ምስ ሓተትክዎም ስግረዶብ ከይከድዎም ከም ዝፈርሑ ነጊሮምኒ። ቀደም ወለዲ ደቆም ናብ ገድሊ ከይከድዎም ዝተፈላለየ መቃባጠሪታት ዝገብሩሎም ዝነበሩ እዋንን መንስያት ገድሊ ምኻድ ንወለዲ ከም መፈራርሒ ዝጥቀሙሉ ዝነበረ ጊዜን ኣዘኻኺሩኒ። ክሳብ 1.8 ዘምጽኡ ንዲፕሎማ ካብኡ ንላዕሊ ድማ ንዲግሪ ከመሃሩ ይኽእሉ ኣለዉ። ኣብ 2004 1.4 ንዲግሪ የእቱ ምንባሩ ኣረጋጊጸ ዝክር። ውድድር ይዓብሎ ማለት እዩ። ኣብ ኮሌጃት ኤርትራ ዘሎ ሕፅረታት እትረፍ ሰግረዶብ እናሓሰብካ ገቦ ልብኻ ኾንካ ምሉእ ልብኻ ውዲቕካ እውን ከቢድ ጻዕሪ ዝሓትት እዩ። ኣብ ኤርትራ ተምሃራይ ኣብ መምህር ዝምርኮስ ክነሱ ሕፅረት መምሃራን ቀንዲ ጸገም እዩ። ባዕሉ ክምሃር ንዘይብገስ ተምሃራይ ከምዚ ኣብ ወፃኢ ሃገራት ዝርአ ከመይ ጌርካ ከም እትምሃር ጥራይ ሓቢሩ ዝኸይድ መምህር እንተገጢምዎ ከይተምሃረ ተምሃራይ ክጽዋዕ ይጸንሕ እሞ ካብቲ ውድድር ይግለፍ። ነጥቢ ስለ ዘይነበረን ኣብ ሰራዊት ዝነበራ ደቂ ኣንስትዮ እቲ ሓንቲ ነርሲ ተማሂራ ተመሪቓ ክብሉ ምስ ሰማዕኩ እዚ ኻልኣይ ዕድል ብሰበሰብ ከይከውን ብኸመይ ከም ዝርከባ ጣይቐሉ። ነዞም ኣብ ዓዲ ሃሎ ዝመሃሩ ዘለዉ ዲኺ ዝሓትትኩ ኣደ ተመሊሳ ሓቲታትኒ። ኣብ ዓዲ ሃሎ ዝመሃሩ ከለዉ ድዮም? ሕቶ ይቀጺለ። 2 ዓመት ኣብቲ ድፋዕ ከርተት ምስ በለትስ ሕጂ ንዓመት ኮምፒውተርን ኣካውንቲንን ኣብ ዓዲ ሃሎ ትመሃር ኣላ ጓለይ። ካልእ ሓድሽ ሓበሬታ ሰማዕኩ። ካልእ ናይ መነባብሮ ጸቕጢ ዓቕሉ ንዘየጽበበሉ መንእሰይ ክመሃር ንዝደለየስ ተጸሚሙን ጽዒሩን ኣብ ኤርትራ ኾይኑ ክመሃር እቲ ማራጺታት ውሕድ ኣይኮነን። ኣብ ኤርትራ ዝተምሃሩ ፈቲነን ብጽቡቕ ውጽኢቶም ዝተቐበለኦም ጽቡቕ ስም ዘለዎን ዩኒቨርሲታት ወፃኢ ሃገር ስለ ዘለዋስ እቲ ወፃኢ ሃገር ኬድካ ጥራይ ጽቡቕ ትምህርቲ ዝርከብ ዝመስሎ ኣብ ኤርትራ ክመሃር ዘይክእል ኣብ ወፃኢ ሃገር ከይዱውን ክመሃር ዘለዎ ተኽእሎ ኣዝዩ ጸቢብ እዩ። ውልቃዊ ራእይ ዘይብሉ ነቒሎም ኢሉ ዝነቅል መንሰይ ካብ ትምህርቱ እንተተመዛቢሉ ኣብ ዝኸደ ኸይዱ ግዳይ ፖለቲከኛታት ክኸውን ቁልዕ ዝባን እዩ። ሓደ ጊዜ ኣብ መመረቕታ ተምሃሮ ዩኒቨርሲቲ ስመራ ኣብቲ እቶም ተምሃሮ ዘዳልውዎ ግብጃ ተሳቲፈ ነይረ። ብዙሓት መስተ ሰትዮም ኣብቲ ጣውላ ደይቦም ብሓጎስ ይድብሉ ነበሩ። ኣብ ጎነይ ዝነበረ ካብታ ዩኒቨርሲቲ ስመራ ቅድሚ ውሕድ ዓመታት ዝተመረቐ መሳርሕተይ ናይ መመረቕቶኦም ድዮም ዝስዕስዑ ዘለዉ መሲሉኪ እንኮላይ መፋነዊኦም እዩ። መብዛሕትኦም ሱዳን ኣትዮም ክንሰምዕ ኢና በለኒ። ከምቲ ዝበሎ ንገለ ካብኦም ኣብ ወፃኢ ዓዲ ረኺበዮም ነዚ ሞሊቑ ዝጠፍእ ገንዘብ ክብሉ ትምህርቲ ዘይምቕጻሎም ብወቐሳ ተሳሃልክዎም። እናሰራሕካ ክትምሃር ከቢድ ምዃኑን ነቲ ኣብ ዓዲ ዝገደፍዎ ስድራ ክሕግዙ
ክመሃሩ ከም ዘይክእሉን ኣብ ወጻኢ ተማሂሮም እውን ብዝተማሃርዎ ስራሕ ክረኽቡ ዘሎ ተኽእሎ ከቢድ ምዃኑን ነጊሮም እዚ ነግረክ ዘለና ጸገም ሕጂ ይርዳእክን እዩ 2-3 ዓመት ምስ ገበርኪ ሽዑ ክርዳእክ እዩ በሉኒ ኣብዚ ስልጡን ዓለም ብዝተማሃርካዮ ትምህርቲ ስራሕ ከይሰራሕካ ካብ ዓመት ንላዕሊ እንተጸኒሕካ ከም ዘይተማሃርካ እዩ ዝሕሰብ ሞዮኦም ዘፍቅሩ ምሁራት ካብዚ ሓደጋ ዝኽድሕኑ ኣብ ዝተፈላለየ ቦታ ነፃ ኣገልግሎት እናሃቡ ዝኽፈሉሉ ስራሕ ክሳብ ዝረኽቡ ንሞዮኦም ካብ ሞት ክዕቅቡ ክቃለሱ ምርኣይ ንቡር እዩ ልዑል ናይ ቴክኖሎጂ ክእለት ዘለዎምን ከም ሰብ ሞያ ጥዕና ገንዘብ ኣኽፊሎም ፈተና ተፈቲኖም ክዕደጉ ግን ይረኣዩ እዮም ኤርትራውያን ኣብዚ ዓውዲ ክትረኽቦም መጀመርያ ዝሸየበት ጨጉርኻ ምርካብ ይቐልል ኣብዚ ቀረባ እዋን ሓንቲ ዓባየ ክትከውን እትብህግ ጻዕዳ ሰበይቲ ጓላ ናይ ኣዲኣ ባህጊ ክውን ክትገብር ዳሓር ውላድ ከይኣብያ ብምስጋእ እንቋቑሖኣ ኣብ መዝሓሊ ፍሪጅ ዝዕቅቡ ትካል ኣቐሚጣ ከም ዘላ ትምህርታ ምስ ወድአት ክትወልድ ምዃና ኣዕለለትኒ እንቋቑሖኣ ክሳብ ከተቐምጥ ዘገድዳ ትምህርቲ ደኣ እንታይ ኮን ይኸውን እናበልኩ ብዘይጥሉል ሓበሬታ ክትገድፈኒ ስለ ዘይደለየት ሰበይቲ እቲ ብዓዲ እንግሊዝ ዝተምሃረቶ ኣብዚ ዓዲ ስለ ዘይተቐበልዎ ግድን ካልኣይ ትመሃራላ ኣብ ጥቓይ ክትከውን ኣብዚ ዓዲ መጺያ ቆልዑ ሒዛካ ምምሃር ሕጂ ሕሸኒ ኢላ በለትኒ ካልእ ጻዕዳ ኸዓ ኣብ ዓዳ ተማሂራ ስራሕ ምስኣነት ነፃ ኣገልግሎት ክትገብር ታንዛንያ ምስ ከደት ኣብኡ ታንዛንያዊ ተመሪዓ ወሊዳ ኣብኡ ተጣየሰት ሰብኣያ ሽኮርያ ሓሚሙ ስራሕ ስለ ዘቋረፀ ን2 ዓመታት ዝኾነ ዓይነት ስራሕ ሰሪሓ ናይ ጥሮታ መሰላ ከተውሕስ ናብ ዓዳ ከም ዝመፀትን ዝተረፈ ኩሉ ዕድሚኣ ግን ኣብ ታንዛንያ ከተሕልፎ ምዃናን ዓለለትኒ ኣብ ኣፍሪቃ ኸይዱ ስራሕ ዝስእን ጻዕዳ ኣሎ ዶ የለን ብውሕዱ መምህር ይኸውን መለሰትለይ እዛ ንወጻእተኛታት እትሕንቅቕ ኣህጉር ደኣ እንታይ ኮይናያ ንደቃት ትተፍእ ኤርትራኸ መዓስ ኮን ይኸውን ምፍናው ገዲፋ ምቕባል ትጅመር እዚ ሬድዮ ኤረና ድምፂ ራድዮ ኤረና እዩ